سلام سلام أحوات كمية وعلو لومي حزالكم ماتي زلوخ أرستي بسعبا لابتوب كنجزء كلنا كفلتم زلينا همشت نجارات انتاي ايوم قطر حادة قد سيت حتى نسخة نمتاينا لابتوب نجزء زلنا نسخاني كمزي editing دينا دالينا فيديوز سئلتات معنا فوتوشوب دينا هنقبر دالينا ويكأني مصحف طرح دينا دالينا تا نوتبوك ويكا همزي كنت لا طرح دينا دالينا تا نوتبوك ويكأني programming كمزي بعل فيسبوك ماسنجر ويب سايت ناتنا دينا كنفتر دالينا بتا نوتبوك كنفلت لنا ودرهلت انت عينت لابتوبين وي براند مارك زتصبغا وي اتي ندليو نغرات زمالا كم أنا زحاشا لابتوبس بفتن كون نوح وان سايز زنحا كم بعل HP توشيبا لينوفو مايكروسوفت كم أون ماك بوكين زين تغسين زلوخ براند تعمين زبغات تي أسارة روحو كل نجار مالتي تنبرت سمسانا نوح وان كنت أنا حزغل إيو مالتيو عينيتي براند مارك እያ ነቲ ኣቐዲመ ዝጠቐስኮ ነገራት ወይ ነጥብታት ተማል ኣብ ስመፅእ ቪድዮ ከቕርበልኩም እየ ቁፅሪ 3 ከዓኒ ክንፈልጦ ዘለና እንታይ ዓይነት ፕሮሰሰር ናይ ላፕቶፕ ማለት እዩ ፕሮሰሰር ማለት ከዓኒ ሓንጎል ናይታ ላፕቶፕ ማለት እዩ በብዓይነቱ ይሃ ዘሎ ኣብ ማርኬት ግን ተንሒዘን ዝቐርብ ሰለስተ ጥራሕን ካብቲ ብዙሕ ማለት እዩ እታ ቀዳመይቲ ኢንተል ኮር i3 ማለት እዩ ክንፅሕፈላ ጥራሕ ተደሊና ኣይ ቁፅሪ 3 እኹል ማለት እዩ i3 ዝብል እታ ሻምነይቲ ጀነሬሽን ትኾይና ከዓኒ ዝሓሸ ዝበለፀ ማለት እዩ እታ ካልአይቲ ከዓኒ ኢንተል ኮር i5 ማለት እዩ እዚኣ ከዓኒ እንድሕር ፕሮግራሚንግ ክንገብር ዘለና ከም ዝበልኩኹም ማለት እዩ ኣብ ቁፅሪ ሓደ ዝጠቐስኩ i5 ጥራሕ ተኣኽለና ማለት እዩ እታ ሳልሰይቲ ከዓኒ i7 እዚኣ ከዓኒ ነቶም ጌምስ ዝፃወቱ ወይ ከዓ ከምዚ ብርቱዕ ነገር ማስ ክሰርሑላ ድሕር ደልዮም ነታ ላፕቶፕ ማለት እዩ i7 ገለ መርፁ ማለት እዩ ከምዚ ኣብ HP ሊኖቮ እንድሕር ሪኢኹሞ ዋጋ ፍልሊ ካብ ኮር i3 ወይ ኮር i5 ብዙሕ ፍልሊ ይብሎን ስለዚ ዝበለፀ እንድሕር ኮር i5 ገዚኹም ዝሓሸ ይብል ማለት እዩ ካብ ኮር i3 ትገዝኡ ማለት እዩ ዝበለፀ ክትገዝእዎ ከለኹም ከዓኒ ወይ እንድሕር እታ ላፕቶፕ ክትሪእዎ ከለኹም እዚ እዘን ስእሊ ትሪእዎን ዘለኹም ሰለስተ ኣብቲ ላፕቶፕ ጥቅዕመሎ ኣብቲ መፅሓፊ ታይፕ ንገብረሉ ኣብ ጥቕኡ ብንእሽተይ ስእሊ ዝተተክዐሎ ኣብኡ ክተንብብዎ ትኽእሉ ኢኹም ቁፅሪ 4 ከዓ ኣገዳሲት ጉዳይ ክንጥንቀቐላ ዘለና ሕሱር ላፕቶፕ ርኢና ኢልኩም ከይትገዝኡ ስለምንታይ እንተኢልኩም ገሊኦም ሰባት ዘይኒ ዩቱብ ጥራሕ ኢና ክንሪአላ ገሊሎም ወይ ኖርማል ኢና ክንጥቀመላ ገሊሎም ዝገዝኡ ኣለዉ ሽዑ ግን እንዳተጠቐምኩምላ ከለኹም ዋላ ዩቱብ ንበል ስእሊ ዝደርቃና ምንቅስቓስ ተኣብየና ገለ ብዙሕ ፀገማት ሒዛ ትመፅእ እታ ሕስርቲ ላፕቶፕ ማለት እዩ ንምዕራያ ከዓኒ ብዙሕ ገንዘብ ኢና ክነጥፋላ ማለት እዩ ሽዑ ብጣዕሚ ክቡር እዩ ከዓ ኣብ ዩሮፕ ወይ ኣብ ኣሜሪካ ክንዕርየ እንድሕር ኮይና ዝኾነ ላፕቶፕ ማለት እዩ ብጣዕሚ ክቡር ኢና ንኸፍል ብኸምኡ ኣብ ከምዚ ኤሌክትሮኒክ ጉዳይ ድሕር ኮይኑ ወይ ከምዚ ላፕቶፕ ድሕር ኮይኑ ቁሩብ ክብር ተበለ ኣይፅላእን እዩ ነዊሕ ከኣምሳና ክትፀንሕ ትኽእል እያ ቁፅሪ 5 ከዓኒ ዓይነት ሜሞሪ ክልተ ዓይነት እንዲ ዘሎ እታ ሓንቲ ከምዛ ትሪእዋ ዘለኹም ኣብ ስእሊ HDD ትበሃል ሃርድ ዲስክ ድራይቭ እዚአን ናይ 1 ቴራባይት ወይ ን500 ጊጋባይት ንበል ብሕሱር ዋጋ ክንገዝአን ንኽእል ኢና ሕጂ ሕሱር ዋጋ ይገብሮ ነቲ ላፕቶፕ እዚአን ድሕሪ ኣለወን ማለት እዩ
تي ፀገም ግን እዚአን እንድሕር ወዲቕናና ማለት እታ ላፕቶፕ ከም ገሊና እንድሕር ወዲቓትና ቀልጢፈን እየን ዝባላሸዋ ብጣዕሚ እየን ተነቀፍቲ ዶክመንትና እውን ክጠፍኣና ክኽእል እዩ ክንመልሶ እውን ኣይንኽእልን ኢና ዋላ ብዙሕ ገንዘብ ከፊልና ብጣዕሚ እዩ ክቡር እውን ካብዚ እቲ ዶክመንት እንደገና ተውፅኦ ብጣዕሚ ከቢድ እዩ ሓንሳብ እንታ ካልአይቲ ከዓኒ SSD ትበሃል solid state drive እዚአን ቁሩብ ካብ HDD ይኸብራ ግን እንተወዲቓትና እታ ላፕቶፕ ኣይባላሸዋናን እየን እዚ ሃቲ ሓደ ፅቡቕ ነገር ዘለዎን ቅልጥፍ ከኣብላ ካብ HDD ቁሩብ ቀስ እየን ዝብላ ክንሰርሓለን ከለና ማለት እዩ እዚ ግን ኣብ ሜሞሪ ጥራሕ ኣይኮነን ዝውስን ኣብቲ ናተን ፕሮሰሰር ተሓንጎል ዝበልኩኹም እውን ይውስን እዩ ማለት እዩ እዚ ስለዚ ከም ኣነ ኩሉ ግዜ SSD እየ ዝመርፅ ተኣማሚና ክሰርሓላ ማለት እዩ እታ ላፕቶፐይ ግን ገሊኡ ሰብ ካሎ ዓቕሊ ኣለና ጥንቁቓት ኢና ብጣዕሚ እንተኢሎም ከዓኒ ወይ ላፕቶፕና ሒዝናን ወፅን ኢና ኣብ ሓደ ቦታ ኮፍ ትብል ድሕር ትብሉ ኮይንኩም እውን HDD እውን ክትወስዱ ትኽእሉ ኢኹም ፀገም ኣይኮነን ግን ዝበለፀ ከም ኣነ SSD እየ ዝብል HDD ከዓኒ ኣይብለኩም ሕማቕ ማለት እዩ ኣብ ካልእ ዓውዲ ናይ IT ጥቕሚ ኣለዎን ንሱ ግን ብጣዕሚ ሰፊሕ ኣርእስቲ እዩ ኣብዚ ናይ ሎሚ መደብ ከዓኒ ኣየድልየናን እዩ ብሓፂሩ እዘን ኣብ ታሕቲ ትሪእዎን ዘለኹም ስእሊ ከዓኒ ምልክት ናይዘን ክልቲአን HDD SSD እየን ክንገዝኦ ከለና እንድሕር ዘን ስእሊ ርኢና ከነደልዮ ንኽእል ኢና ስለዚ ክቡራት ኣሕዋተይ ናይ ሎሚ መደብ ኣብዚ ወዲእ ኣለኹ እዛ ቪድዮ ምሂራትኩም ክትኸውን ብጣዕሚ እየ ዝምነ ወይ እቲ ሕቶታት ዝነበረኩም መሊስዮ ክኸውን ተስፋ ገብር ዝኾነ ሕቶ እንተሃልይኩም ወይ ርኢቶ ኣብ ኮመንት ፀሓፉለይ ክሳብ ኣብ ቀፃሊ ብካልእ ኣርእስቲ ወይ መደብ ሒዘልኩም ዝመፅእ ሰሰናይ ንዓኹም ቻው